ሚስ ወያነም 11 ለካቲት 11 ለካቲት ንኢትዮጵያውያን በሐፈሻ ነተጋሩ ኸዓ ብፍላይ ተራ መዓልቲ ኣይኮነትን በወያናይ ዝግለጽ ዘበናውን ወድዓውን ምዝሃገር ፍሊ ዝበለ ምትእሳር ዘለዋ ወርቃዊት ዕለት ምዃና ፈታውን ለባምን ዝፈልጦ ሓቂ እዩ ሚስ ወያነ 11 ለካቲት ብፍላይ ነቶም ታሕትዎት ብሄረሰባት ርእሶም ከቕንዑ ማዕርነታው ልምዓቶም ከሳልጡ ሓድሽ ዋግዋጎ ተስፋ ሓድሽ ዘበን መስተንክራዊት ወርሒ ምዃና ዝክሓድ ከም ዘይኮነም ብፍላይ ህዝብታት ኢትዮጵያ ሕዚ ድሕርቲ ተጠላለም ተዋዳእ ተቐታተል ተጸላለም ግዜ ሓለዋታ እናሓበርዋ ይርከቡ ሚስ ወያነ 11 ለካቲት በዋናነት ንኣማዓይት ኣሽሓት ተወዚፉ ጸንሐም ዕላማዊ ጽዓት ዝሓዘም ሸግሓርነት ዝኸልዐት ዕለት እያ ሚስ ወያነም 11 ለካቲት ሚስ ወያነ 11 ለካቲት ከም ትተፈረደላ ቅጠፍእን ሽማ ጥራሕ እውን ከይትጽራሕ ጠቕሊላ ካፍቲ ምድሪ ገጽ ምዝፈጠርዋ ክትጠፍእ ኣይከኣለትን ኣብ ዝበዝሕ በዓል መትከል ህዝቢ ደምስርን ልብን ስለ ዝኣተወት ሚስ ወያነም 11 ለካቲት ኣብዛ መሬት ብሓደ ግዜ ዝፍጠር ነገር የለን ተተባህለም ምግናን ኣይኮነን ዝኾነት ሃገር እንትትፍጠር በብግዚኡ ዝተፈላለዩ ውፃእ ወረዳታት ከም ተሓልፍ ዘይከሓድ ሓቂ እዩ ዝተፈላለዩ ታሪካት እውን ንሱ እዮም ዝሕብሩ ብኸይዲ ኸዓ ዝተፈላለዩ ለውጥታት ይፍጠሩ ብዝኾነም ሚስ ወያነ ለካቲት 11 ንሓንቲ ሕምብርቲ ዓዲ ከመበገሲ ዝተለዓለት ምዃናን እዞም በብእዋኑ እክብትን ዝብል ዘለዉ ፈጠርታውን እታ ሕዚ 80 ብሄረሰባት ወኒና ዘላ ኢትዮጵያውን ከም ሕጋዊት ኣብ ቅድሚ ዓለም ተኸሊዓ ክትወፅእ ጽቡቕ ተራ ዝነበራ ሚስ ወያነ ለካቲት 11 ምዃና ጉሁድ ሓቂ እዩ ሚስ ወያነ 11 ለካቲት ካብ ምድረ ገጽ ጥፊኻ እሞ ድማ ቀመርን ዋና ፈጣሪትን ጥንታዊት ስልጣነ ዝኾነት ውላድ ህዝቢ ትግራይ ሚስ ወያነ 11 ለካቲት ቀቢርካ ብዛዕባ ፍልይትን ፍጥረት ታሪካዊት ኢትዮጵያ ጥራሕ ምውጋዕ ክሕደት እዩ ሚስ ወያነ 11 ለካቲት ንኢትዮጵያ ከም ሃገር ወናኒት ዕድመ ጸገብ ታሪኽ ምዃና ሚስ ወያነ 11 ለካቲት ድማ ጽብቕቲ ኩሕለወይትን መኹርዒታን ኣብ ኣደባባያት ዓለም እናትኸልዐት ንኽትነብር እትገብር ኣካል ምዃናን ምስክርነት ዘየድልዮ ምሽጥር ዕዳጋ ምዃኑ ክፍለጥ ይግባኦም ሚስ ወያነ 11 ለካቲት ትግራዋይ ኣብ ዝሓለወ ይሃሉ ድልየቱ መስመር ይኹን ስልጣን የከፋፍሎም 360 ዕጽዋንስ ይትረፍ ንሰማይ ከይበርር ኣብ መሬት እውን ከይቕበር እንተተፈረዱ እኳ ንመግዛእትን መርገጽትን ዝጥዕም እንግድዓ ከም ዘይተፈጠሮም ኣንዳዕዲዓ እትምስክር ሚስ ወያነ ለካቲት 11 እያ ሚስ ወያነ 11 ለካቲት 1967 ዓመተ ምህረት እንትበዓል ካፍቶም ዝጸንሑ ወያነታት ፍሉይ ዝገብራ ባህር ኣለዋ ኣብቲ እዋን ንሱ ኣብ ዝተፈላለዩ ዓውደ ስራሕትን ትካላትን ንዕለዋይ ትምህርቲ ዝነበሩ በላሕቲ ተጋሩ መናእሰይ ተወሃሂዳ ዝተኸልዐትን ብሳይንሳዊ መንገዲ ተመሪሓ ዝተዓወተትን እያ ሚስ ወያነ 11 ለካቲት መግለጺ ሚስ ወያነ 11 ለካቲት ነብሲሄር ተጋዳላይ ኢያሱ በርሀም ረመጽ ድጉል ሓዊ ተባሪዑ ሃልሃልታ ናይ የካቲት ማዕበል ባርዕዩ እሳተ ጎመራ ሽግደ ደቢት ወርቃዊት ነበልባል ብምባል ሚስ ወያነ 11 ለካቲት ተልዒልካም ብዙሕ ምባል ይከኣል እዩ ደቂ ሚስ ወያነ 11 ለካቲት ሕዝውን ኣብ ቃልሲ ኣለዉ ሚስ ወያነ 11 ለካቲት ዝወለደቶም ن27 ዓመታት ኣብ ትምህርቲ እምበር ምንም ዘይፈልጡ ዘይፈልጣ
لقلقات مناسي مسويان 11 لكاتيت كام مدرجة تطفع مستبهلم داقم نشدشت عمتات بزي مورم بزي عرفتيم مناسي أبقالسي إنها تربارو يركبهم مسويان 11 لكاتيت مبل 51 عمت جرام أمو خدعة ملاش كاب هزبام كاب دقام ودقت نتسألاتام مسويان 11 لكاتيت وحج قيح دمكي هياو معبلاوي تاريكاو لسان زي تقفع حوي فشختاو دمصخي زلا علماوي مسويان 11 لكاتيت لبخي لبسب زتركس كوخوب كمستاخي سمعخي زي منو تقرنيا لازخي كميلخ قدف مذكر نعخي نيات تخبقعت عمل السانكي مسوياننا لكاتيت 11 إخيم إلا توم تدفع عطفقوا زي خوان زي حسب مسوياننا 11 لكاتيت سفر كوكب لبسب ولا كوايخون زي حلف سقاي سوءات مفللاي أكال من النتيقي مستيات هزب حبني مسويانا لكاتيتي